ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 29 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ኣብ ልግሲ ደም ዝምዕብል ዘሎ ንቕሓት ዘተባብዕ ምዃኑ ሞያውያን ጥዕና ገሊጾም። ኣብ ሓውሲ ደሴት ቡሪ ንኡስ ዞባ ገልዓሎ ዘሎ ባህሊ ዕቃበ ኣግራብ ተመጒሱ። ኣብ ንኡስ ዞባ ሎጎ ዓንሰባ ኣስታት 2.3 ሚልዮን ናቕፋ ዝግመት ሓገዝ ንጽጉማት ወገናት ተገይሩ። ካናዳ ብመልክዕ ሰደድ ናብ ኣሜሪካ ክትልእኾ ዝጸንሐት መድሃኒት ከም ዝኸልከለት ኣፍሊጣ። ኣብ ኣፍጋኒስታን ብሽበራዊ መጥቃዕቲ ብውሕዱ 34 ኣባላት ሓይልታት ጸጥታ ተቐቲሎም። ቻይና ቅምሶ ትሕዝቶ የማን ንምምጻእ ናብ ወርሒ ዝለኣኸታ መንኮርኮር ብዓወት ከም ዝበጽሐት ተገሊጹ። ሃገራዊ ባንክ ደም ኤርትራ ምስ ናይ ስራሕ መሻርኽቱ ብሓፈሻ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብፍላይ ብምትሕብባር ኣብ መላእ ሃገር ዘካየዶ ቀጻሊ ጎስጓሳት ኣብ ልግሲ ደም ዝጸንሐ ንቕሓት ክብ ክብል ክኢሉ ኣሎ። ኣገዳስነት ኣብ ባንክ ዝተኸዘነ ደም ኣብ ዕለታዊ ንጥፈታቶም መሰረታዊ ምዃኑ ዝገለጹ ሞያውያን ጥዕና ድማ፣ እቲ ንቕሓት ናብቲ ዝድለ ደረጃ ክሳብ ዝድይብ እቲ ጎስጓሳት ክቕጽል እዮም ዘዘኻኽሩ ዘለዉ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብዝትካእ ደም ዘይትትካእ ህይወት ንምድሓን ብዝብል ዕላማ፣ ወለንታዊ ልግሲ ደም ንምምዕባል ዝካየድ ዘሎ ኣብ ምብራኽ ንቕሓት ዘተኮረ ንጥፈታት ናብ ዝለዓለ ደረጃ ክበጽሕ ብውህደት ክስራሕ ሞያውያን ጥዕና ጸዊዖም። ንኣበርክቶን ግደን ኣብ ባንክ ዝተቐመጠ ደምን ወለንታዊ ልግስን ኣብ ዕለታዊ ስርሖም ብዝምልከት ምስ ኤሪና ቃለ መሕትት ዘካየዱ ፕሮፌሰር ጽጌረዳ ገብረህይወት፣ ዶክተር ዮሴፍ ተወልደን ዶክተር ሃብተስላሴ ዘርእዝግን፣ ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ዘካይድዎ ዘለዉ ጻዕሪ ብሆስፒታላት ዝቐርብ ጠለባት ኣብ ምምላእ ዓብዪ ኣስተዋጽኦ ከም ዘለዎ ገሊጾም። ኣብ ሃገራዊ መወከሲ ሆስፒታል ኦሮታ ክኢላ መጥባሕቲ ዶክተር ዮሴፍ ተወልደ፣ ቀረብ ደም ኣብ እዋን መጥባሕቲ ብሓፈሻ፣ ብሓደጋ ዝፈስስ ደም ንምትካእ ኣብ ዝሰላሰል ዕዮ ድማ ብፍላይ መሰረታዊ ምዃኑ ብምጥቃስ፣ ዘጋጥም መድመይቲ ተቐሪቡ ብዝጸንሐ ደም ጥራይ ስለ ዝትካእ፣ ንቕሓት ሕብረተሰብ ክብ ብምባል ትሕዝቶ ሃገራዊ ባንክ ደም ንምስሳን ነፍሲ ወከፍ ዜጋ ግዲኡ ክገብር ኣዘኻኺሩ። መጥባሕቲ ኩሉ ግዜ ምስ ምንታይ ዝተተሓሓዘ እዩ? ምስ ኣገዳስነት ናይ ደም። ምኽንያቱ ዝኾነ ብሓደጋ ኮነ ብተፈጥሮ ሕማማት ዝግበር ሓደ ሓደ መጥባሕታት ኣዝዩ ክብድ ዝበለ፣ ግፍሕ ዝበለ፣ ነዊሕ ሰዓታት ዝወስድ መድመይቲ ከጋጥም ተኽእሎታት ዘለዎ እዩ። ስለዚ ኩሉ ግዜ ደም ኣገዳሲ እዩ ኣብ ክፍሊ መጥባሕቲ። ብዝተኻእለ መጠን እቶም ሓካይም ደም ኣዳሊና ኢና ናብ መጥባሕቲ ንቕረብ። ስለዚ ርክብና ምስ ባንክ ደም ኮነ ምስ ላቦራቶሪ ኣዝዩ ጥቡቕ እዩ። ስለዚ ዕብይ ዝበለ መጥባሕትታት ክንገብር እንከለና ሓደ ሓደ ግዜ ብዝሕ ዝበለ ናይ ሰብ፣ ንሕና ደም ካብ ሰብ ኢና ንረክብ። ስለዚ ኩሉ ግዜ ሰብ ክልግስ ክኽእል ኣለዎ ብወለንትኡ። እቲ ዝልገስ ደም ኩሉ ግዜ ኣብ ጥቕሚ እዩ ዝውዕል፣ ኣብ ጥቕሚ፣ ኣብ ምድሓን ሰብ። ስለዚ ኣነ ሓደራ ክላበዎ ዝደሊ ሰብ ደም ብወለንትኡ ክልግስ ኣለዎ። እቲ ዝተለገሰ ደም ከኣ ኣብ መዓላ እዩ ዝውዕል። ሜዲካል ዳይረክተር ሆስፒታል ህጻናት ፕሮፌሰር ጽጌረዳ ገብረህይወት ብወገና፣ ኣብቲ ክፍሊ ዓመታዊ ኣስታት 100 ህጻናት ናይ ልቢ መጥባሕቲ ከም ዝግበረሎም፣ ዝተቐረበ ደም እንተዘይህሉ ድማ እዚ ክውን ክኸውን ከም ዘይክእል ብምግላጽ፣ ወለንታዊ ልግሲ ደም ከም ባህሊ ንምስራጽ ዝግበር ጻዕሪ ንሓደ ኣካል ጥራይ ዘይግደፍ ዜግነታዊ ሓላፍነት ከም ዝኾነ ኣብሪሃ። ብዙሕ ሓደጋታት ንርኢ ኣብ ቆልዑ፣ ናይ መኪና ሓደጋ ድዩ፣ ናይ ባይስክል ሓደጋ ድዩ፣ ናይ ምውዳቕ ሓደጋ ድዩ፣ ኣብዚታት ከኣ ስጋብ ናይ ህይወቶም ክሓልፍ ዝኽእል ናይ መድመይቲ ተርእዮታት ክህሉ ከሎ፣ ኣብዚኦም ከኣ ብህጹጽ ረድኤት ጌርካ ደም ትህቦም፣ ህይወቶም ከኣ ተድሕኖ። ሕጂ ናይ ልቢ ሕማም ዘለዎም ቆልዑ ናይ ግድን ናይ መጥባሕቲ ሕክምና ክትገብረሎም ኣለካ። ሕጂ እቲ ናይ መጥባሕቲ ሕክምና ክትገብር ከለኻ ደም ከይሓዝካ ኣይትገብሮን። ሕጂ እቲኣ ደም ኣበርክቶ ኣብዚኦም ከምዚኦም ዓይነት ሕማም ዘለዎም ቆልዑ ኣዝዩ ዓቢ ኣበርክቶ ተገይሩሉ ኣብዚ ቦታና። ካብ 2002 ጀሚርና ናይ ልቢ መጥባሕቲ ንገብር፣ ዓመታዊ ስጋብ 100 ዝኾኑ ቆልዑ ናይ ልቢ መጥባሕቲ ግበረሎም። ሕጂ ነዚኦም ናይ ልቢ መጥባሕቲ ክትገብር ደም ከይወሓዝካ ኣይትገብሮን ኢኻ። ንሓደ ቆልዓ ካብ ኣርባዕተ ናይ ሰብ ደም ማለት እዩ፣ ካብ ኣርባዕተ ከምቲ ዓይነት ናይቲ ሕማም ስጋብ 10 ናይ ሰብ ደም ዝሃብናሉ ግዜ እውን ኣሎ። 10 ንሓደ ሰብ። ሕጂ እዚ ኣዝዩ ምትሕብባር ናይቲ ናይ ቮለንታዊ ደም ምልጋስ፣ ናይ ብለድ ባንክ፣ ናይ ሃገራዊ ብለድ ባንክ ኣበርክቶ ላዕሊ ዝኾነ ስለ ዝኾነ እዚኣ ከይተዛረብኩላ ክሓልፍ ኣይደልን እየ። ሜዲካል ዳይሬክተር ሆስፒታል መዋልዳን ኦሮታ ዶክተር ሃብተስላሴ ዘርእዝጊ ድማ ዓመታዊ ኣብቲ ሆስፒታል ካብ ዝገላገላ ካብ 8,000 ክሳብ 10,000 ነፍሰ ጾራት እተን ካብ 10 ክሳብ 13 ሚእታዊት መጥባሕቲ ከም ዝግበረለን ብምንጻር፣ ነተን ኣዴታትን ዕሸላተንን ንምድሓን ኣገዳስነት ዝተኸዘነ ደም መሰረታዊ ከም ዝኾነ ሓቢሩ። ክሳዕ ሽዱሽተ ሸውዓተ ዩኒትስ ዝውሰድ ኩነታት ኣሎ። እዚ ግን ብጣዕሚ ሳሕቲ ዘጋጥም እዩ። እቲ መብዛሕትኡ ካብ ክልተ እዩ። ክልተ ግን ሓደ ኣይንህብን ኢና። እንድሕር ብሓደ ክእረም ዝኽእል ኮይኑ ኣየድልን ማለት እዩ። ስለዚ ብክልተ ጌርና እንተሓዝናዮ ኣሎ። ካልኣይ ከዓኒ ዓይነት ሕማማት ከኣ ኣሎ ከዓኒ ናይ ደም ምፍሳስ ናይ ግድን ዝኾነሉ ምስ እቲ መድሓንቲ ቅድሚ እቲ ናይቲ ቆልዓ በቲ ቆልዓ ዝወፀሉ ቅድሚኡ እንድሕር ተተኺሉ እቲ መድሓንቲ ናይ ምድማይ ከም ዘሎ ርጉፅ እዩ። እቲ ከባቢ ከዓኒ ንርእሱኻ ደማያይ እዩ። ከምዚ ክኸውን ከሎ ሕጂ ፍሉይ ጥንቃቐ በቶም ፍሉያት ክኢላታት ምስኡ ከዓኒ ከም መሐለውታኻ ኩሉ ሳዕ ከኣ ደም ይተሓዝ ማለት እዩ። ስለዚ እቲ ደም ዝተሓዘሉ እንታይ እዩ? እዛ 5 ደቂቕ እውን ንርእሳ ሓንሳብ ሓንሳብ ብጣዕሚ ክሪቲካል እያ። ማለተይሲ ወሳኒት እያ። ሃገራዊ ባንክ ደም ኤርትራን ማሕበር ወለንታውያን ለገስቲ ደም ኤርትራን ትሕዝቶ ሃገራዊ ባንክ ደም ንምስሳን ኣብ ዝተፈላለዩ ከባቢታት ሃገርና ከም ዝነጥፉ ዝፍለጥ እዩ። ባህሊ ዕቃበ ኣግራብ ብሓፈሻ፣ መበቆላዊ ኣግራብ ድማ ብፍላይ ኣብ ምስሳን ሃብቲ ገረብን እንስሳ ዘገዳምን ልዑል ኣበርክቶ እዩ ዘለዎ። ስለ ዝኾነ ድማ ንምዕቃቡ ሓያል ጻዕርታት እዩ ዝካየድ። ኣብ ሓውሲ ደሴት ቡሪ ዝካየድ ንጥፈታት መርኣያ ናይዚ እዩ። ንጸብጻብ ወኪል ኤሪና ኢብራሂም ዑመር፣ ሊድያ ተኽለማርያም ከተቕርቦ እያ። ኣብ ሓውሲ ደሴት ቡሪ ዘሎ ባህሊ ዕቃበ ኣግራብ ብሓፈሻ፣ መበቆላዊ ኣግራብ ድማ ብፍላይ ዝምስገን ምዃኑ ሓላፊ በዓል መዚ ምቁጽጻር ኣግራብን እንስሳ ዘገዳምን ኣብ ንኡስ ዞባ ገልዓሎ ኣቶ መሓመድ ኣሕመድ ገሊጹ። ምምሕዳር ከባቢ ቦሪ ክንበሃል ከሎና ብኣግራብን እንስሳ ዘገዳምን ሃብታም እዩ። ንሕና ከኣ በቲ በዓል ሴታን ኣግራብን እንስሳ ዘገዳምን ከኣ በዚ ዘሎና ዓቕሚ ከኣ ብዛዕባ እተን ኣግራብን እቲ ካልእ ሃብቲ ኣግራብን እንስሳ ዘገዳምን ከኣ ምክትታል ከኣ ዘካለና ዓቕሚ ንሰርሕ ኣሎና። ጽቡቕ ምትሕብባር ናይ ህዝቢ ስለ ዘሎና ከኣ ኣብ ስራሕና ከኣ ጽቡቕ ንስጉም ኣሎና ክብል ይክእል። ንኤሪና ኣብ ዝሃቦ ሓበሬታ ኣቶ መሓመድ፣ ባህሊ ምዕቃብ ሃብቲ ገረብ ኣብ ርእሲ እቲ ኣብ ምስሳን ኣግራብን እንስሳ ዘገዳምን ዘለዎ ኣበርክቶ፣ ጥዕናውን ማሕበረ ቁጠባውን ረብሓታት ከም ዘለዎ ብምጥቃስ፣ ካልኦት ከባቢታት እውን ነዚ ሰናይ ባህሊ እዚ ክስዕብዎ ጸዊዑ። ካብ ከበሳ ዝወርድ ወሓይዝ ኣብ ልዕሊ ሃብቲ ገረብ ከቢድ ዕንወት ከም ዘውርድ፣ ሎሚ ዓመት ብዝነበረ ክራማት ንዝወደቐ ልዕሊ 10,000 ኣግራብ ብምጥቃስ ዝሓበረ ኣቶ መሓመድ፣ እቲ ናይ ምዕቃብ ባህሊ ኣብ ቦትኡ እናሃለወ፣ ናይ ምግራብ መደባት እውን ክተኣታቶ ኣዘኻኺሩ። ኣብዚ ዓመት እዚ ከኣ ብፍላይ ከኣ ዳርጋ ብርቱዕ ነፋስ ዝሓዘ ዝናብ ስለ ዝነበረ ከኣ ብርሰት ኣግራብ ከኣ ኣብዚ ዝጠቐሰ ዘለኹ ምምሕዳር ከባቢ ደሎሕ፣ ኢንጋል፣ በርዶሊ፣ ምምሕዳር ከባቢ፣ እዘን ሰለስተ ምምሕዳር ከባቢ ከኣ ኣስታት ልዕሊ 10,000 ዝኸውን ኣግራብ ከኣ ግምት ሂብናዮ ከኣ ወዲቑን ብቲ ሰንኪ ሓደጋ ናይ ዝናብ ማለት እዩ። ኣብዚ ከኣ ናይ ፋልሲ ናይ ኣግራብ ናይ ምትሕብባር ኣብዚ ንኡስ ዞባ ከኣ እንተዝገብር ከኣ ጽቡቕ ነይሩ። ምክንያቱ ፋልሲ ገረብ ዝበሃል ኣብዚ ዝፈልስ ኣግራብ የለ። እቲ ዝነበረ ይዓኑ ኣሎ ብደርቅን ብሓደጋ ዝናብን ነፋስን። መተካእታ ንዑ ዝኸውን ገለ ስጉምትታት ከኣ ብቲ ዝምልከቶ ኣካል ከኣ እንተተገይሩ ከኣ ዝሓሸ ዝብል ርእይቶ ኣሎኒ። ኣብቲ ከባቢ ብርክት ዝበለ ዓይነታት መበቆላዊ ኣግራብ ከም ዘሎ ዝሓበሩ ዓበይቲ ዓዲ ብወገኖም፣ ኣይኮነንዶ ገረብ፣ ኣቑጽልቲ ይኹን ጨንፈር ምቑራጽ ክልኩል ምዃኑ ገሊጾም። መበቆላዊ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ዝካየድ ዘሎ ጻዕሪ፣ ምስ በዓል መዚ ምቁጽጻር ኣግራብን እንስሳ ዘገዳምን ከምኡ እውን ሚኒስትሪ ሕርሻ ተወሃሂዶም ይነጥፉ ከም ዘለዉ ጠቒሶም ድማ፣ ዝወጽእ መደባት ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ሓውሲ ደሴት ቡሪ ንምምሕዳራት ከባቢ ኢንገል፣ ድሉሕ፣ መካዕኒለን ገለ ክፋል ምምሕዳር ከባቢ በርዶሊን የጠቓልል። ከም ኣካል መኸተ ኮቪድ-19 ኣብ ሓሙሽተ ዓድታት ንኡስ ዞባ ሎጎ ዓንሰባ 2.3 ሚልዮን ናቕፋ ንጽጉማት ስድራ ቤታት ብመልክዕ ገንዘብን ዓይነትን ተኸፋፊሉ። ብመሰረት ሓበሬታ ወኪል ኤሪና፣ ኣብ ዓዲ ሓንስ ዋጋ ኣስታት 790,000 ናቕፋ እኽሊ ን480 ስድራ ቤታት፣ ኣብ ዓዲ ወርሒ ሰብን ከባቢኣን ድማ ዋጋ ኣስታት 868,000 ናቕፋ እኽሊ ን235 ስድራ ቤታት ክከፋፈል እንከሎ፣ 461,000 ናቕፋ ከኣ ን202 ስድራ ቤታት ብጥረ ገንዘብ ተዓዲሉ። እዚ ከምዚ ኢሉ እንከሎ፣ ኣብ ደቂ ዳሽም ዋጋ 108,000 ናቕፋ እኽሊ ን100 ስድራ ቤታት፣ 93,000 ናቕፋ ድማ ብጥረ ገንዘብ ን42 ስድራ ቤታት ክከፋፈል እንከሎ፣ ሓደ ስሙ ክጥቀስ ዘይደለየ ተወላዲ ደቂ ዳሽም ዘወፈዮ 210,000 ናቕፋ ን70 ስድራ ቤታት ከም እተመቓርሐ እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ምምሕዳር ከባቢ ዴዳ ኣስታት 160,000 ናቕፋ ን84 ስድራ ቤታት፣ ኣብ ምምሕዳር ከባቢ ሊባን ድማ ኣስታት 45,000 ናቕፋ ን89 ስድራ ቤታት ተኸፋፊሉ። ኣብ ከተማ ባጽዕ ነበርቲ ምምሕዳር ከባቢ ባዶ 2 ቀረብ ዝስተ ማይ ንምውሓስ ኣብ ዝካየድ ጻዕሪ እጃሞም ከበርክቱ ዘለዎም ቅሩብነት ኣረጋጊጾም። ኣብ ዝሓለፈ ዓመታት ብደገፍ መንግስቲ ከባቢኦም ውጥን ተዳልዩሉ ብግቡእ ክህነጽን ኣገልግሎት ኤሌክትሪክ ክኣትዎን እኳ እንተኸኣለ፣ መስመር ማይ ብዘይምዝርግሑ ካብ ቦጥ ይሰትዩ ከም ዘለዉ ብምጥቃስ፣ መስመር ንምዝርጋሕ ዝውሰድ ስጉምቲ ንምድጋፍ ዓቕምታቶም ኣወሃሂዶም ከም ዝነጥፉ ገሊጾም። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ምምሕዳሩ ነቲ ጸገም መሰረታዊ ፍታሕ ንምምጻእ ከም ዝሰርሕ ብምርግጋጽ፣ ከም ግዝያዊ ፍታሕ ብቦጥ ኣብ ዝዕደል ዘሎ ማይ ምጉዳል ዋጋ ከም ዝግበር ኣነጺሩ። መደበር ጥዕና መካዕኒለ ኣብ ምብራኽ ንቕሓትን ምውሓስ ጥዕናን ሕብረተሰብ ልዑል ኣበርክቶ ትገብር ኣላ። እታ መደበር ንነበርቲ ቁሸታት ደዋይለ፣ ሓራክ፣ መካዕኒለ፣ መካሓስ፣ ዔለውለን ባርዶሊን ኣገልግሎት ከም እትህብ ዝሓበረ ተሓጋጋዚ ነርስ በየነ ሃይለ፣ ምስ ወለንታውያን ወከልቲ ጥዕና ዓዲ ብዝካየድ ጻዕሪ ተርእዮ ሕማማት ከም ዝነከየ ገሊጹ። ነፍሰ ጾራት ግዜ ሕርሰን ምስ ቀረበ ጥቓ ሕክምና ክጸንሓ ዝተገብረ ጎስጓስ ዝምስገን ውጽኢት ከም እተረኽቦ ዝጠቐሰ ነርስ በየነ፣ ብደረጃ ኮም ዝተሰርሐ መጸበዪ ክፍልታት ኣብዚ መዳይ እዚ ኣስተዋጽኦ ከም ዝገበረ ኣረዲኡ። ተገልገልቲ ኣብ ዝሃብዎ ሓበሬታ፣ ሳላቲ ብቐረባ ዝረኽብዎ ዘለዉ ኣስተምህሮን ኣገልግሎትን ጥዕና፣ ሞት ነፍሰ ጾራት ኣብ ግዜ ወሊድ ከም እተገትአ ብምሕባር፣ ነቲ ኣገልግሎት ንምምዕባል ኣብ ዝካየድ ጻዕሪ ከበርክቱ ቅሩብነቶም ኣረጋጊጾም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ እዕድም። ካናዳ ንገለ ክፋል ናይቲ ብመልክዕ ሰደድ ናብ ኣሜሪካ ክትልእኾ ዝጸንሐት መድሃኒት ከም ዝኸልከለት ኣፍሊጣ። እቲ ስጉምቲ ኣብ ሃገሩ ከጋጥም ንዝኽእል ሕጽረት መድሃኒት ንምግታእ ምዃኑ ቀዳማይ ሚኒስተር ጃስቲን ትሩዶ ሓቢሩ። ቀዳማይ ሚኒስተር ትሩዶ ሃገሩ ንኻልኦት ሃገራት ክትሕግዝ ድሌት እኳ እንተለዋ፣ ብዋጋ ጠለባት ህዝባ ክኸውን ከም ዘይግባእ ግን ኣረዲኡ። ፕረዚደንት ኣሜሪካ ዶናልድ ትራምፕ ካብ ካናዳ መድሃኒት ንምእታው ኣብ ዘኽእል ሰነድ ኣብ ዝሓለፈ ወርሒ ሓምለ ከም ዝኸተመ ጸብጻባት የረድኡ። ኣብ ካናዳ ናብ ኣሜሪካ ዝኣቱ መድሃኒት ምስቲ ኣብ ኣሜሪካ ዝፈሪ ብተዛማዲ ዝሓሰረ ምዃኑ፣ በዚ ድማ ልዑል ጠለብ ከም ዘለዎ እዩ ዝግለጽ። ክብሪ ብኩባንያታት ኣሜሪካ ዝፈሪ መድሃኒት ንዜጋታት እታ ሃገር ተጽዕኖ ክፈጥረሎም ምጽንሑ ጸብጻባት የረድኡ። ኣብ ኣፍጋኒስታን ሎሚ 29 ሕዳር ብዝተፈጸመ ሽበራዊ መጥቃዕቲ ብውሕዱ 34 ኣባላት ሓይልታት ጸጥታ ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ኣውራጃ ቃንዚ ዝተኻየደ መጥቃዕቲ ህሱያት ዝርከብዎም 24 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ሕክምና ኣፍጋኒስታን ኣሚቶም ኣለዉ። ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊት የለን። እቲ መጥቃዕቲ ኣብዚ ዓመት እዚ ንኣባላት ጸጥታ ኣፍጋኒስታን ዕላማ ካብ ዝገበሩ ተመሳሰልቲ ፍጻመታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። እዚ ከምዚ ኢሉ እንከሎ፣ እቲ መጥቃዕቲ ነቲ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ተጀሚሩ ዘሎ ዲፕሎማስያዊ ርክባት ብኣሉታ ክጸልዎ ከም ዝኽእል ናይ ቀረባ ተዓዘብቲ ይሕብሩ። ኣብ ኣፍጋኒስታን ኣብ 2001 ንዝተወልዐ ግዳማዊ ወተሃደራዊ ምትእትታው ዝጠንቁ ጸጥታዊ ቅልውላው ብሰላም ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕርታት ክሳብ ሕጂ ዝጥቀስ ውጽኢት ኣይተረኽቦን። ቻይና ቅምሶ ትሕዝቶ ኣእማን ንምምጻእ ኣብ ዝሓለፈ ቀረባ መዓልታት ናብ ወርሒ ዝለኣኸታ ሰብ ኣልቦ መንኮርኮር ብዓወት ከም ዝበጽሐት ማእከል ምርምር ጠፈር እታ ሃገር ኣፍሊጡ። እታ መንኮርኮር ኣብ ቀረባ ግዜ ነቲ ብዛዕባ ወርሒ ኣድላይ ምርምር ንምክያድ ዝሕግዝ ቅምሶ ሒዛ ናብ ምድሪ ከም እትምለስ እቲ ማእከል ገሊጹ ኣሎ። እቲ መደብ ምስ ዝዕወት፣ ቻይና ካብ ወርሒ ቅምሶ ትሕዝቶ ኣእማን ብምምጻእ ምርምር ከተካይድ ዝበቕዐት ሳልሰይቲ ሃገር ክትከውን እያ። ኣሜሪካን ሶቭየት ሕብረትን ነበርን ኣቐዲመን ነቲ ተልእኾ ዘካየዳ ምዃነን ጸብጻባት ይጠቕሱ። እዚ ቻይና ኣበጊሳቶ ዘላ ተልእኾ ኣብ ጠፈራዊ መዳይ ጽልዋኣ ከተዕቢ ዝሕግዝ ምዃኑ እዩ ዝግለጽ። ኣብ 2019 ናብቲ ኣቐዲሙ ዘይተበጽሐን ብድነ ዝተሸፈነን ክፋል ወርሒ መንኮርኮር ዝለኣኸት ቻይና፣ ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምድኳን ተበጊሳ ከም ዘላ ይፍለጥ። ኣብ ገለ ክፋል ኣውስትራልያ መጠን ዋዒ ናብ ልዕሊ 45 ዲግሪ ሴንቲግሬድ ብምድያቡ ኣብ ህዝቢ ከቢድ ሻቕሎት ፈጢሩ። ደቡባዊ ክፋል እታ ሃገር ሕልፊ ካልእ ከባቢታት በቲ ኩነታት ኣየር ተጠቒዑ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ነበርቲ ልሙድ ማሕበረ ቁጠባዊ ህይወቶም ክመርሑ ተጸጊሞም ምህላዎም ኣረዲኦም። እቲ ኩነታት ኣየር ንዝመጽእ ቀረባ ሳምንታት ክቕጽል ከም ዝኽእል ጸብጻባት ሜትሮሎጂ ኣሚቶም ኣለዉ። እዚ ከምዚ ኢሉ እንከሎ፣ እቲ ዋዒ ሓደጋታት ባርዕ መሮር ከስዕብ ከም ዝኽእል፣ ከም ሳዕቤን ድማ ሰብኣዊ፣ ንዋታውን ኣከባብያውን ክሳራታት ከይወርድ ስግኣት ኣሎ። ዝሓለፈ ዓመት ኣብ ሰፊሕ ክፋል ኣውስትራልያ ዝተኸስተ ልዑል መጠን ዋዒ ዘኸተሎ ሓደጋታት ባርዕ መሮር ከቢድ ሰብኣውን ኣከባብያውን ክሳራታት ከም ዘውረደ ይዝከር። ንሎሚ ሰንበት 29 ሕዳር ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።